ሰራዊት ኢትዮጵያ አበልዕል ውሽጢ ጽምዶ ተኻትቱ አካላ ዘየዳግም ስጉም ተኸምዝ ወስድ አፍሊጥሎ ጽምዶ የምትባል ሐሳብ ከጅምሯ የተቀደመች ሐሳብ ናት። ንምንታይ አውግፋ ጽሕና ንምንታይ በኃይሊ ናምግዳድ ብርክ በጽሕና ተሊ ሻዕብያን ወያነን ተዓሪቆም ሰላም ቤት ያሉ ማንቱም በሐድሽ ቪዲዮ መተናነና ላው ቻናል ዝሐድሽ ለኹም ሰብስክራይብ ጋር ቪዲዮ ዝድ ማላይክ ጋር ቪዲዮ ናንጀምር ሽምባር ተተተተተና ማቶ ቪዲዮ ናልቆደማ ፌደራል ስጉምት ኮስደ ይብለና ለአውልዕ ጽምዶ ኢዶም ለሎ ማለት እዩ ሰሐብና እንከታተላ ዛ ቪዲዮ ሰራዊት ኢትዮጵያ አበልዕል ውሽጢ ጽምዶ ተኻትቱ አካላ ዘየዳግም ስጉም ተኸምዝ ወስድ አፍሊጥሎ ነተፈላለዩ ዲፕሎማሲያኛታት ስምዑለይ ራእዩለይ ዝበለ ምክልኻል ሃገር ጽምዶ ናብ መሬት እንድሕር ዳዕ ወሪዱ ዝውሰድ ስጉም ዘየዳግም ይባሉ ፍልፍላት ሓቢሮም ኣለዉ። በዚ መሰረት መንግስቲ ብልጽግና ኣብ ልዕሊ ጉጅለ ጽምዶ ስጉምቲ ንምውሳድ ምድላው ከም ዝተወድአ ሸሊኹ ዝወፀ መረዳእታ ይሕብር። ነፃነት ህዝቢ ኤርትራ ነስዒቡ ደገፍትን ሰዓብትን ፈሌን ጽምብል እናቐጸለ ኣብ ዝቐረባ እዋናት ድማ ገጹ ናብ ኤርትራን ቀይሕ ባሕርን መሊሱ ዝበሃላሉ ዘሎ ፕሬዝዳንት ሕቡራት መንግስታት አሜሪካ ዶናልድ ትራምፕ ብምኽንያት መበል 35 ዓመት መዓልተ ናጽነት ኤርትራ ንህዝብን መንግስትን እቲ ሃገር ናይ እንቋዕ ሓጉሰኩም መልእኽቲ ሰዲዱ ክብል ሻባይ ሓፍሊጥሎም ካልኦት ዓበይቲ ሰበስልጣን እውን ኢዶም ናብ ኤርትራ ቀሲሮም ኣለዉ። ክንደህትሶ መሪጥና ኣለና። ድልዮት መንእሰይን ወለዶን ዘይተሓወሶ ግፋ መንእሰይ ትግራይ ይቕጽል ከም ዘሎ በዚ ምኽንያት እውን ህዝቢ ትግራይ ካብ ዝኸፈአና ብኣዝዩ ዝኸፈአ ሸቕሎት ይኣቱ ከም ዘሎ ይግለጽ ኣሎ። ገለ ፍልፍላት ዝሓበረተ ከም ዘነጸርዎ ድማ ኣብቲ ኸይዲ ግፋ መንእሰይ ሙሉእ ድሌት ዘየርአያሉ መንእሰይ ሓይልታት ፀጥታ ጉልበት ተሓወሶ ስጉምቲ ይወስዱ ከም ዘሎ ይግለጽ ኣሎ። ድሕሪ ደቓዮ ዝርዝር ሓበሬታ ኣለና። ኣብ መንጎ መንበረ ሰላም ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ኣባ ሰረቐ ብርሃን ዘሎ ውሽጣዊ ፍሕፍሕ ብዝምልከት እቲ ቤት ጽሕፈት መልሲ ይብሎም። ኣብቲ ዝተዋህበ መልሲ ድማ ኣቡነ ሰላም ኣባ ሰረቐ ህዝብና የደናግረሉ ዝብል ትሕቶ ዘሎ መልሲ ተዋሂቡሎም ክንሪኦ ኢና ዝውን ውድ በህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንቋዕን መበል 35 ጽምብል መዓልቲ ናጽነት ኣብ ፀሓካ ክብል ፈቱ ብምባል በጽሑፍ መልእኽቲ መሓላለፍ ኣላ። እሺ ላቀጻሊ ቪድዮ እንከተለና ድማ ሓደ ናይ ምክልኻል ኢትዮጵያ ሓላፊ ማለት እዩ ብዛዕባ ጽምዶ ዝለኾነ ነገር ይብሎ ሃይልና ስምከታተል ስለ ጽምዶ የምትባል ሐሳብ ከጅምሯ የተቀደመች ሐሳብ ናት። የተቀደመች ሐሳብ ናት ማለት ጅምሯም መነሻውም መድረሻውም ይታወቃል። እሱ ብቻ ሳይሆን አባቷ ማን ነው አያቷ ማን ነው በደንብ የሚታወቅ ሐሳብ ነው። ተግባራዊ የምትሆንም ሐሳብ አይደለችም እና በአጠቃላይ ቅዠት ነው። ቅዠቱ ግን የኢሉዓላዊነትን ወይም ደግሞ ጸረ ሉዓላዊነትን ታሳቢ ያደረገ ኢፍታዊ የሆነ እንደው የቅዠት አይነት ሐሳብ አርገን ልንወስደው እንችላለን። ከምንም በላይ ደግሞ የተቀደመች ሐሳብ ናት ማለት ጥንስሷም ጅምሯም የሚታወቅ ሐሳብ ስለሆነ ያን ያህል ግምት የሚሰጣትና ኢትዮጵያን የምትመጥን ለኢትዮጵያ ሰላምና ደህንነት አስጊ እንዲሆና የምትወሰድ አይደለችም። ክፋቷን ግን እንደ ክፋት ቅድም እንዳልኩት የጸረ ሉዓላዊነት ሐሳብ ሆኖ በደንብ መታወቅ መቻል አለባት እና የነዚህ ስብስቦች እንደ ስብስብ አንድ ላይም የማይሄዱ የተለያየ ማንነት ያላቸው ለምሳሌ እንደ ምሳሌ ቢጠቅሰው የሆነ ያረጀ በሬና ቀበሮን አንድ ላይ ጠምደህ ማረስ አትችልም እና ሌሎችም አይነት ማንነት ያላቸው ናቸውና በዚህ ቡድን ውስጥ የሚሰበሰብ የተለያየ ማንነት ያለው አካል አንድ ላይ ማረስ አይችልም። ኢትስ ኢምፖሲብል። ዝም ብሎ ምናባዊ ነው እንጂ ምቻል አይደለም። እሺ ላላውጽል ቪዲዮ እንከተልና ደግሞ እዚ ሃይለ ደደይት ለሆነ ነገርና ተናገር ይርከው እሱ ብዛዕሱ ሃይልና እንከታተል። አብይ አህመድ ወራር እንተፈጽሙ ሕዚ እንደውም ወራር ንኸይፍጸም ክከላኸል ክኽእል ኣሎ። ደጃኹም ግደፉ ሰላም የዝደሊ መሓሩ ንኽብል ክኽእል ኣሎ። እንተዘይኮይኑ
اتعدل بالله عسل زلا اسناي تግራይ حيل طرح اخلي نحن حزي انت جميرو كيولنا زبحال ነገር ኢና ክንደርብ ዘላ او درونم صيم ካብ سعود خيولنا او درون رخيبهم ካብ ግብጽ خيولنا هم زبحال ነገር ኢና انت حنفيطنا مسل عرس وساننا خنخبر ናይ ግድን ክጅመር ክኸለሎ ዝብል ትግራዋይ ክፈልቕ ከለሎ አድቫንቴጅ ነው ተጠውን ተቢሎም መሬትና ተመሊሶም ጽቡቅ ክልተ ነገር ክነግረኩም ይውዝ እንተ ዘይቢሎም ተዘይመሊሶም ግን ተጠውን ተዘይቢሎም ግን ንባዕሎም ገደዶም ኢትዮጵያ አትፈርስ ኩናት እንተ ተወሊዑ ሰይሎም ተም ዘይረብሑ አፍቲን ዝገብርዎ ዘሎ አናሊሲስ ዝብልዎ ሰሚዕኹም ከይትታለሉ ኢትዮጵያ ኩናት እንተ ወሊዓ ሕዚ ዋላ ተንዝወልክዎን ሃገራት እንተ ዘይኣተዋ ኣብ ልዕሊ ኢትዮጵያ ክዘምት ዝኽእል ሓይሊ ሕዚ ናይ ትግራይ ሰራዊት TDF ከም ዘለዎ ናይ ኤርትራ ሰራዊት ከም ዘለዎ ስጋት ስለ ዝኾኖም ናይ ግድን እዩ ፈተው ጸልኡ ሓደ ናይ አሜሪካ ትካል directly or indirectly ኢትዮጵያ ኣብ ልዕሊ ትግራይ ኩናት እንተኸፊታ ናይ ኤርትራ ሰራዊት ከኣቲ ይብል indirectly ይኮነን directly ይኻቱ ኣይትጠራጠሩ ትጽምዶ እስካዕ ክንዱ ዝኣክል ስለ እዚ ነፍቲን ዝረብ ናይ ሶሻል ሚዲያ ሪኢኹም ኣይኮነን ብተግባር ኣትዩን ዝፈልጦ እቲ ጽምዶ ተግባራዊ ኮይኑ ስለዚ ታተርፍ እንታይ ሓቢሮም ምስልጣን ዘድልዮም ኣይኮነን ሓደ ዓይነት ጅግንነት ዘለዎም ስለ ዝኾኑ ተቅልጽም ትግራይ ዝኾነት ኢትዮጵያ ምፍጣር ቅልጽም ኢትዮጵያ ትሕቲ ቅልጽም ትግራይ ኮይኑ ክፍጠር ምግባር ከመይ ጌርካ ሓደው ዝዩ ሕልፍ እንዳበለ እንዳኣተወ ዝተንተን ኤርትራው ኣሎ ተስፋልደት ተስፋ ዝብል ኢትዮጵያስ 130 ሚሊዮን ይላ ኣብ ሓደ ክረምቲ ወሊድናዮም ንኸርሚና ኤርትራውያን ትብል ቦዚስ ክጀሃሩ ኣብ ሸውዓተ ምምቃል እኮ እዩ ትርጉሙ ካሊ ተኣምር ይብል ናብ ሸውዓተ ክንመቕላ ንኽእል ኢና ይብል ታመድሓኒት ንሳያ እንድሕርን ብለይላ ሞኺናት እንድሕር ተኸፍተልካ ብበዝሒ ተኣማሚና 130 ሚሊዮን እዮም 10 ሚሊዮን ኤርትራ ውሕጅ ሰዲደ ብውሕጅ ግሒጠ ባሕሪ ክወስድ ክንዱስ ዝኣክል ላዕላውነትካ ትደፍር እንተኮይና እዚ ምባል ነውሪ የብሉ ኣነ ዝብሎ ዘለኹ እውን ነውሪ የብሉ ስለዚ ክጅምሮ ዲ ሕዚ እዩ ኦፍ ኮርስ እወ የኽብላነ ኣብ ዕብዳን ስለ ዘሎ ለባም ተዘይረኺቦም ሕዚ ኣውጆም ኣለዉ አንተ እውን ይልናኩም ኩሉ ነገር ወደ ጠር ግንባር ዝብለ ዝነበረ መንግስቱ ሃይለማርያም ኤግዛክትሊ ንሳይሎም ኣለዉ እሺ ላሎትን ቪዲዮን ከተልና ድማ ተከታተልትና ሓደ ሓውና ዝናሃይለ ደደቢት ብዛገሮ መልሲ ይወሎ ሃይራን ከተተልሱ ነዛ ናይ ሃይለ ደደቢት ቪዲዮ ሰሚዕና ያልመለስሞ አፍቲ ጉዳይ አመልኪተ ዝህዋ ሐሳብ ክሎን እዩ እታ ቪዲዮ ንከታተልና ህጹጽ ግዜ አዋጅ አውጅ መንግስት ትግራይ ህጹጽ ግዜ አዋጅ አውጅ እታ ህጹጽ ግዜ አዋጅ ዝኾነ ነገር እስከ ዝፍጠር ናይ ትግራይ ናይ ኢትዮጵያን ጉዳይ እስከ ዝፍታሕ ኣብ ሰማያት ትግራይ ምንም ዓይነት ናይ አየር ምንቅስቃስ ከይግበር ይአውጅ እምብለይሉ ደፊርም ተመጽ ይመንጠላ ተዘይ ኮይኑ አገሪሆም ጉድ ክገብሩና አገሪሆም ጉድ ክገብሩና መራሕትና ካደቀስ ግርም ናይ ሃይለ ደደቢት ሐሳብ همتل ሰማዕኹም ወይ ነይሩ ተኺልኹም እዚ ቪዲዮ እዚ ለብዙሓት ተጋሩ ክበጽሕ ኣለዎ ኢልኹም ተኣምኑ ትኾንኩም ሼር ብምግባር ክትብትንዎ ክትኸልኹም ኣብቲ ጉዳይ መልኪትኩም ክትጽሕፉ ቪዲዮ ክትሰርሑውን ትኸልኹም ትግራይ ናይ ማንም ኣይኮነትን ናይ ኩለና እያ ናይ ሃይለ ደደቢት እያ ናይና እያ ንሕና ትግራይ ተጋሩ ንቕመጥ መናስያት እያ ኣብ መላእ ዓለም ዘለው ትግራይ ዓድና እያ ኢሎም ዝኣምኑ ናይ ብምሉኦም መንበሪት እያ ዓዲ እያ እዚ ዓዲ እዚኣ ክትቀጽለልና ክትህልወልና ዝወለዶዚ ክሻገረልና ናይ ምግባር ሓላፍነት ድማ ኣብቲ ኣብ ሚድያ ጥራሕ ተኸይጡ ናይ ዝዛረብ ሰብ ጥራሕ ሊኾነ ናይ ኩለና ሓላፍነት እዩ ዝብል ጽኑዕ እምነት ኣለኒ ሃይለ እዛ ትግራይ ናይ ኩለና እያ ኣብ ትግራይ ናይ ዝቕመጡ ጥራሕ ኣይኾነቲ እዚ ብልቢ ክትፈልጥ ኣለካ ስለዚ ባዕልኻ ምደልኻዮ ህጹጽ ግዜ አዋጅ ይተኣወጅ እንዲኻ ትብለኻ እስኻ ለይብሉ ኣይጥዕሙን ሃይለ ሓወይ ላብ ትግራይ ተወልልኻ ንዓ ቅድሚ መንግስቲ ትግራይ ናይኻ ምኽሪ ሰሚዑ ህጹጽ ግዜ አዋጅ ቅድሚ ምዋጁ እስኻ ናብ ትግራይ ንዓ ኣብዚ ሕዚ ግዜ ዘሎ ናይ ትግራይ ሕቶ ግድን ብረት ተሸኪምካ እዩ ዝምለስ ዝብል ጽኑዕ ቅዋም ተሃሊካ ዝሓወይ ሕዚ ለተደጋጋሚ ንጽውዕ ኣለና ብመንገዲ ኣየር ኤርትራ ዋላ ተጠቒምካ ሰተት ኢልካ ናብ ትግራይ ምጻእ ተሓወሶ ንትቃልሲ እዚ ሐሳብ እዚ ትቃውሙ ኦር ትድግፉ እንድሕር ሃሊኹም ኮንኩም ከምቲ ኩሉ ግዜ ጻውዒት ዘቕርቦ ኣብ ኮመንት ሴክሽን እናመጻኹም ነፃን ግልጽን ዝኾነ ሐሳብ ሪእቶ ክተስፍሩ እታ ዓዲ ናይ ኩለና እያ ሞ ትምልከተና እያ ሞ ዓድና ክነሕዊ እግረ መንገደይ ክጥቁም ይደሊ ባይ ነዚ ቻናል ዘጋሽ እንድሕር ኮንኩም ፈልቡ ማለት ህዝብ ቤተሰብ ይኹን ደቂ ዓበይቲ
شمبارس لا لغة الفيديو قتلنا دما بلا حلفة قفان يوري لكم نيرا بزاع سون حدا حاونا وزي ملسي هو سون حيور ناس نكتاتل نمنتاي أو قفا إحنا نمنتاي بحيلي نم مقداد بركبة إحنا تا أجندا نحوار أجندا تا تقداي نايتقراي قداي تحطو نايتقراي حطو الحلقوينو تقراواي أو نيوعلو قداي أو نيوعلو متعي أو نيوعلو أجندا خما يجيرو تخونك ساعة تقددو وختصبالكم تحاسو أي صبي تتصبيونا يفلت تمالي نسخم هادينكم تبتينكم فقردت عشان بعدتن تحاويقهم تمانسا أيو بعلو علو شرخيون عمر حني لكم تمانسا أيو بعلو منقستلني مرحة اللون يوم عدلتني أيلو بعلو توديو بعلو تعلمو بعلو تقاليسو أيو ماليسو نابرهانا وطيكم مباي مجمري أما رح ريحكم أخم كيركم ليركم منقستلني مرحة اللوني سراويت اللي نحسب بدكوس يخم عددا بلعت غيركم جنكا السخنكم يلو هادينكم يلو تحاويكم يلو تشقيتكم يلو تبتينكم يلو حرقكم بعلم فلط يبل تايدا اغير بعلو تاخيو غزعيلو حيل فطيرو كاف صلماتنا برهان مليسو صيكم كاف حسرتنا كورته مصيكم كاف تحدنتي هادنت خدكون غيركم كاو تحبوا له بعد توصيو منغستي اخم مرحتي اخم يلو خم بحدش انغيسكم بقلواتو غن حز تخافلوا لكم وعدتها زخوين تتمالي تقاليسو حنغيرو تشكمو لو تاكم رواله ساغركم كاف تحمع غزي كاف تحسرت كاف تفرحي كاف تمشقرار نسو ازيو ماليسوم ديوم حزي مصيوم بريزيدنت يخولو ماليسوم ديوم بتلفزيون كرايو قال اندات بحاله كافت مصات السو تخافت مقلد لخونكم لبرك صوتيو نايو حق ما راح تمسلو غيركم نايو حق ما قلمصيكم بريزيدنت ود قال اختጫወቱ عدل فطير لكم تمنسي يزي بعلو ايو حزي فقودو اشاف فقودو غزع تغوايو لكم نعا بحيلي تقالس نعا بحيلي مكت نعا بحيلي تواغاتو لهم شلال اوصل فيديو قتلنا ما حزب تግራይን ኤርትራ بحاله ተጋኒም ናብልና ይርከው ዛዕሱን ቪዲዮታትና ወጽርከው ካዘን ቪዲዮታት ለወጽው ሓንቱን ሰሓይርና ስንከታተል اللي شعبيان ويانا تعارقهم حلف يلن حليفي صبابا زين خوله يلن حليفي صبابا وقتنا عطينا لحمنا نحلبا اذا صمدو فتحي اذا زمتو حقي احواز حواوش شماغل عرقي صلعتي زبهر ابايتا بقبري فت المدهانيتو نزعشل ابي سلامات بيتسب كمين لخاتكم يا هزون كالاي نفتي تري كالاي بارتي حيزلكم مصيلخ بيتسب كالاي بارتون بتاعم يزغرم نيرو تمالي مالتي اب انبسته غلبا بعل نبر 35 عامك بعل نصنت عملكيتو بتاعمي قلع عينت زخونه وعلو نيرو بتاعمي مالتي خاوز نغركم لعلي يا ابو فيديو غاتري ولكم كما يزبل مخاننا بيتسب يا هزون كالاي بارتي حيزلكم لخو نزي channel غن سبسكرايب ايتو قبل نزلكم سبسكرايب غوركم نزي فيديو لايك غورو ها let's go سماش سبسكرايب نو تبيتسب زي كاميرا تايمات ويزمل كتما كان كلنا قربان قبيع هذا نورو وتلقى ستبل سكر السماعة نبورو نزي قال عملكيتو مغفت قال تسمعنا كبر استاف سلياق لسراويت اسران شوعاتن تهدست تسفى قابر عم مدرخ نعدن زخبركا ازازخ لسراويت اسران شوعاتن كونريل تسوان كيال ودغري شنبارس تختاتلتنا يا ونايلو معنت فيديونا نزل بس نيرش كابوطان قال بسلام يا قانينا